ሰላም ከመልኩም ቀኒኹም ድሓን ደቐኒኹም ድሓን ድሓቲርኩም። ሎሚ እቲ ሰናይ ዝኾነ ጸሎት ሰሚሕና ኢና። ስለዚ ትኺሌ ኣብቲ ትምህርቲ ክኣትወ ብስም ኣብን ወድን መንፈስ ቅዱስን ሓደ ኣምላኽ ኣሜን። እዚ ሎሚ ከቕርበልኩም ሓሲበ ዘለኹ ትምህርቲ ካብቲ ድሕነት ብእምነት ዶ ብግብሪ ካብ ዝብል ኣዝዩ ገፊሕ ዝኾነ ትምህርቲ ጨሊፈ ከቐርብ ክፍትን እየ እሞ እግዚኣብሔር ክሕግዘኒ ኩልኻትኩም ጸልዩለይኹም። እጂ ናይ ሎሚ ትምህርትና እቲ ድሕነት ብእምነት ዶ ብግብሪ ዝብል ዘይኮነ ግን ካብኡ ዝተወስደ ትምህርቲ እዩ። ኣብ ዓለም ነቲ ቅዱስ ዝኾኑ ቃላት ናይ ምርኻስ ትርጉም ብዙሕ ንርኢ ኢና። ገለ ኣብነት ካብ ከምዚ ዝኣመሰለ ነቲ ቅዱስ ናይ ምርኻስ ዝኾነ ንርአ። ንኣብነት ሰባት ክዕልሉ ከሎ ወይ ክዛረቡ ከሎ ምስ መንፈሳዊ ዘረባ ምንም ብዘይተታሓዘ መገዲ ፍሬከርሲኪ ክብሉ ትሰምዕዎም ኢኹም ብዝኾነ ነገር ማለት እዩ። እንታይ ትርጉም ንምሃብ እዩ? ብዓለም እንተኮይኑ ረኣይዎ ሞ ፍሬከርሲኪ ክብሉ ከለዉ ምንም ዋጋ ዘይብሉ ነገር ክብሉ ክፍትኑ ከሎ እዮም ከምኡ ዝብሉ። ከምኡ ብትምህርቲ ቤተ ክርስቲያን ግን ፍሬከርሲኪ ዝብሉ ወሲ እቲ ምስጢረ ስጋዊ ኢልና ንእንዛረቦ ዘረባ ናይ ምርኻስ ምዃኑ መብዛሕትኡ ሰብ ከየዝተባሃለሉ ብእዝኑ ጥራይ ስለ ዝሰምዖ ዝብሎ ቃል ይኸውን። ንገለ ነገር ክገልፅዎ እንከለዉ እዚ ስንክሳር እዩ ይብልዎ። ከምኡ ክብሉ ንሰምዕ። እንታይ ትርጉም ንምሃብ እዮም ነዚ ቃል እዚ ክጥቀምሉ ከለዉ ብዓለም ክዛረቡ ከለዉ ስቕኢሉ ቁም ነገር ንዘይብሉ ነገር ዝጥቀምሉ ቃል ይኸውን። ብትምህርቲ ቤተ ክርስቲያን ግን ነዚ ሎሚ ክንዘራረበሉ ተቐሪብና ዘለና ትምህርቲ ናቱ ትርጉም ዝህብ እዩ። ብቤተ ክርስቲያን ኣካየዳ ክንሓስቡ ከለና ድሓር ኣስፋሓት ቢለ ቁሩብ ክዛረበሉ ክፍትን እዩ። ገለ 15 ዓመታት ኣቢሉ ይገብር። ኣብ ኢትዮጵያ ብዙሕ ሰናይ ነገር ኣሎ፣ ብዙሕ እከይ ነገር እውን ኣሎ። ናይ ቤተ ክርስቲያን ሰባት ኢና ዝብሉ ሰባት ምሁራት ናይ ቤተ ክርስቲያን ኢና ዝብሉ ሰባት ሓንቲ መፅሓፍ ፅሒፎም እቲ ዘፅሓፍዎ መፅሓፍ ኣርእስቱ እንታይ ዝብል ነይሩ? ገድል ወይስ ገደል? ገድሊ ወይስ ፀድፊ ማለት እዩ። ገድል ወይስ ገድል ዝብል መፅሓፍ፣ ገደል ዝብል መፅሓፍ ዝተፅሓፈ መፅሓፍ ነይሩ። ዕላምኡ ኸ እንታይ እዩ ነይሩ? እዚ ኣብ ቤተ ክርስቲያንና ዝርከቡ ገድልታት ዝበሃሉ ፅሑፋት ሲ ናብ ፀድፊ ዘእትወና እዩ፣ ናብ ጥፍኣት ዝወስዱ መፃሕፍቲ እዮም ዝብል መጎተ ዝሓዘ እዩ ነይሩ። ነቲ ብቤተ ክርስቲያን መግለፂ ስነ መለኮት ዝኾኑ ቃላት ብምርኻስ ድማ ኣብ መፅሓፍ ቅዱስ ዘይርከብ ቃላትን ሓረጋትን ከተኣታቱ ንርኢ። ብኣንጻሩ ገለ ኣብነታት ክህበኩም። ገሊኦም ንምድሓን እንተ ኣሚንካ እኮ እኹል እዩ ኢሎም ክምህሩ ንሰምዖም ኣስዒቦም ከዓ እዛ ሓንቲ ዓይነት ጸሎት ደድሕሪ ድገማ እሞ ዳግማይ ክትውለድ ኢኻ ክብሉ ንሰምዖ ንኢየሱስ ከም ግሊ መድሓኒ ኢኻ ተቐበሎ ብማለትን ኣስተውዕሉ እሞ ኣብ ቃል ኣምላኽ ብዘየሎ ቋንቋን ቃላትን ትምህርቲ ድሕነት ዝምህሩ ውሕዳት ኣይኮኑን። እዚ ዓይነታት ተሓሳስባ ንኣብነት እንተኣሚንካ እኹል እዩ፣ ንኢየሱስ ከም ግሊ መድሓኒኻ ተቐበሎ ዝብል ኣብ መፅሓፍ ቅዱስ ዘየሎ ቋንቋታት ኣብ ቤተ ክርስቲያንና እውን ሓሓሊፉ ክስማዕ ንሰምዑ ቃል ኣምላኽን ቤተ ክርስቲያንን ዝምህሩና ግን በታ ፈጣን ደገ ንምእታው እዚኣ ጸሎት እዚኣ ጸሊ ከም ናይ ግሊ መድሓኒኻ ተቐበል ዝብል ኣይኮነን። እምበኣርክስ ነዚ ክሳብ ሕጂ ዝገለጽክዎ
ማለት ቤተ ክርስቲያን ንእትጥቀመለን ቃላት ብምምርሳሕ ካልኣይ ድማ ኣብ ቃል ኣምላኽ ብዘየሎ ቃላት ድማ ንትምህርቲ እምነት ንምግላፅ ምፍታን ሓደገኛነቱ ክንድህስሶ ባህ ይብለኒ። ንኣብነት ክኾነና ግን ሎሚ ብፍላይ ነታ ገድል እትብል ቃል ክንርኢ ድፍትን እታ ገድል እትብል ቃል ብዓለም ክንሪኣ ከለና፣ ምክንያቱ ምስሊ ገድልታት ናይ ኣብ ቤተ ክርስትያን ውሽጢ ዘለዋ መፃሕፍቲ ክዛረቡ ከለዉ ብፍላይ ኣዝዩ ዘራክሶ ቃል ምዃኑ ኢና ንርኢ፣ ዘነኣእሶ ቃል ኢና ንርኢ። ኣብ ወንጌል ሉቃስ ምዕራፍ 13 ጎይታና ኢየሱስ ክርስቶስ ኣብ ሓንቲ ዓዲ ክምህር እንከሎ ሓደ ሰብ ጎይታይ ሂደት ድዮም ዝድሕኑ ኢሉ ሓተቶ ኣብ ፍቕዲ 23 ጎይታናን መድሓኒናን ኢየሱስ ክርስቶስ ነዛ ሕቶ ክምልስ ከሎ እንታይ ኢልዎ? ንሱ ከዓ በሎም ብዙሓት ክኣቱ እና ደለዩስ ከምዘይኮነሎም እብለኩም ኣለኹ እሞ በታ ጸባብ መገዲ ንምእታው እንታይ ግበሩ ኢልዎም? ተጋደሉ። እታ ቃል ተጋደሉ እያ፣ ካብቲ ገድሊ እትብል ቃል እያ ትመፅእታ። ተጋደሉ ግስ ክትከውን ኮላ፣ እቲ ሓንቲ ድማ ብሰዋስዋዊ ኣዘራርባ ናይ ተጋደሉ ቃላት እያ ማለት እዩ። በታ ጸባብ መገዲ ንምእታው ተጋደሉ። እታ ተጋደሉ እትብል ቃል ሲ መሰረታ መፅሓፍ ቅዱስ ከም ዝኾነ ትእምተልና እታ ቃል እቲኣ ንኣና ንኤርትራውያን ብፍላይ ጋሻ ቃል ኣይኮነትን። እታ ተጋደሉ እትብል ቃል ንዓለማዊ ይኹን ንሰብ ቤተ ክርስቲያን ኣዝያ ክብርቲ ዝኾነት ቃል እያ። እዛ መገዲ እዚኣ ብዙሕ ግድል ዘድልያ ከም ዝኾነት ይሕብረና። ኣብዚ ዝሓለፈ 40-50-60 ዓመታት ኣብ ኤርትራ ውሽጢ ሓደ ሰብ ተጋዲሉ እንድሕር ተባሂሉ ንክስዋዕ ወፂኡሎ ከይዱሎ ማለት እዩ። እቲ ክጋደል ዝኸደ ሰብ ድማ ብክንደይ ፀበባ ክሓልፍ ከም ዝኾነ ቅድሚ ኣብቲ ግድል ምእታው እኳ ምናልባት ብምሉእ እንተዘይተረድኦ እቱ ምስ በላ ግን ነታ መገዲ እቲኣ ብዙሕ ግድል ከም ዘለዋ ይፈልጣ እዩ። ስለዚ ንዓና ንኤርትራውያን ብፍላይ እታ ገድል እትብል ቃል ተጋደል እትብል ቃል ኣዝዩ ፍሉይ ትርጉም ዘለዋ ቃል ምዃና ኣብዚ ዘዛርቡን ኮይኑ ኣይስምዓኒ ኢሉ ብቋንቋ እንግሊዝኛ ነዛ ገድል እትብል ቃል እንታይ ኢሉ እዩ ዝትርጉማ? ስትራይቭ ኢሉ እዩ ዝትርጉማ። እታ ስትራይቭ ወይ ከዓ ተጋደል እትብል ቃል ካብቲ በኩሪ ቋንቋ ግሪክ ድማ ኣጎኒዞማይ ካብ ዝብል ቃል እያ ትመፅእ። እታ ኣጎኒዞማይ እትብል ወይ ከዓ ተጋደል እትብል ቃል በቲ በኽሪ ቋንቋ ግሪክ እተስምዖ ትርጉማት ኣለወን። እንታይ ከተስምዕ? እታ ብእንግሊዝኛ ኣጎናይዝ እትብል ቃል ካብታ ብግሪክ ኣጎኒዞማይ ካብ ትብል ቃል ዝመፀት እያ። እንታይ ከዓ ተስምዕ? ፃዕርን ግድልን ከም ዘድሊ። ብዙሓት ሰባት ናይዚኣ ኣብነት ክህቡ ከለዉ እንታይ ማለት እዩ ክብሉ ከለዉ ብዙሓት ደቂ ተባዕትዮ ክንርድኦ ኣይንኽእልን ኢና። ኣዴታት ግን ክርድኦ ዝኽእላ ክሳብ ናይ ቅልውላው ሕርሲ እውን እተስምዕ ቃል እያ ማለት እዩ። ነታ ጸባት መገዲ ንኽትኣትዋ እንድሕር ኮይንካ እቲ እትጓዓዞ ግድል፣ እቲ እትጓዓዞ ተጋድሎ፣ እቲ ተጋዳላይ ዝገብረካ ሲ ክሳብ ክንድኡ ዓይነት ፃዕሪ ዘድልዮ እዩ እምበር እዚኣ እንተኣሚንካ እኮ እኹል እያ። እዛ ሓፃር ፀሎት ምሳይ ሞደ ድሕረ ጸልያ ክትድሕን ኢኻ ዝብልዋ ዘይኮነት ነታ ብእንግሊዝኛ ኣገናይዝ እትብል ቃል ወይ ድማ ኣጎኒዞማይ ዝብላበት በኹሪ ቃል ክሳብ ናይ ቅልውላው ሕርሲ እውን ዝኸውን እተስምዕ
ترجم زل ويا تمسا سالي قال اب قدماي قرنطوس معرف 9 فقدي 20 حمشتن كدس هاوريا باولوس انتايلو يجلصا نسغاي اسقيون اكزوكون علو بفلاي ابزي ناي وان سومن سولوتن بفلاي ابزي ناي سوباي اي جيزينا نسغانا نسقيون اكزوكون علو زبولو هاوريا باولوس نعو ابغمس نعتو لذي بمولو اكم ببلكم نسغاي اسقيون اكزوون علو كبل كله يتقملو كمون ابقداماي تيموثيوس صبوق جدلي امنت تغادل يلو لتيموثيوس كمعدو كله يتقملنا صبوق جدلي امنت رايوا اتا امنت اتبلقان مس جدلي ستتحاجت كم زخونت نستوحل ازيا وج كم زخونه يحبرنا فلوي صعري كم زدليو يحبرنا ابتا صباب زخونت مجدين مخاد ابو انجيل ماثيوس مراف 10 توحاله فقلي 10 تخلت نزي جدل وي وج غويتانا ييسوس كغلصو كله انتاي بلو منجست السمايات بحيلي تدفع الله دفعتي لما بحيلي يزاربوا هاي باولوس ابتا ايكونيوم اتبحال اسياوي كفال لومي سميناوي غريخ እንብሎ ቦታ እንታይ ከመዘጋጦም ክንድር ይኸልና ብዳርባ እንዲ ፈጽፈጽዎም ዝሞተ መሲልዎም ከአ ካፕታ ከተማ ንወጣይ ጓተቱዎ እተም ደቀ መዛሙርቱ ኸቢቦም ከቢቦም ወኸሎ ከአ ናፕታ ከተማ አተወ ንሱን በርናባስን ናብ አንጾኪያን ኢኮኒዮምን ተመሊሶም نفسي اتوم دك امزاموتو اصنانو حجي ده الدهري اقن انتايلو يوستخلا نام منغستي املاح ببزوه سببا رأيوا بفلاي زاب ببزوه سببا تبن استوول الله ببزوه سببا اخن عطو يقبع النائيو النابلو خاة عب امنت كسانعو يمعدوهم نبرو نتا ببزوه سببا اتبن مس منتا يتحزالو مس امنت አብ እምነት ምጽና ናም መንግስቲ አምላክ ብዙ ጸበባ ክንአቱ ይግባአና ይዩና ብሉኻ አብ እምነት ክጸንዑ ይብዕድዎም ነበሩ አሲኢቡ ሐዋርያ ጳውሎስ አብ ምዕራፍ 4 ሐዋርያ ጴጥሮስ ብላሲ ምዕራፍ 4 ፍቅድ 10 ተሾመንተ ከዛረብ ኮሎ እንታይብል ሐዋርያ ጳውሎስ እቲ ጻድቅ በኃይሊ ገድል ዝደህን ካብ ዝኸውል ራይዎሞ በእምነት ራይ አይኮነን እቲ ጻድቅ በኃይሊ ገድል ዝደህን ካብ ዝኸውል እቲ ሓጥ ደኣ አበይ ክረአ በኃይሊ ገድል ዝደህን ካብ ዝኸውል እቲ ሓጥ ደኣ አበይ ክረአ ይብሎ ታ አም መጽሐፍ ቅዱስ መጨመታ ዝናአተት መጽሐፍ ተባል ታ ናይ ይሁዳ እንዲያ አብ አድማን ታይብል አብ ፍቅዲ ሰለስተ በታ 50 እንቅዱሳት እተዋህበት እምነት ክትጋደሉ ታ አጎኒዞማይ እትብል ቃልያ ታ በእንግሊዝኛ ስትራይቭ እትብል ቃልያ ወይ ደማ አጎናይዝ እትብል ቃልያ በተሐንሳ እንቅዱሳት እተዋህበት እምነት ክትጋደሉ ጽሄፌ ከመኽረኩም ናይ ግድ ይኾነኒ ኢሉ ይዛረቦ ንስኻ ግና ብኩሉ ተጠንቀቕ እቲ ማዕድኡ ሞ ስምዕዎ ብኩሉ ተጠንቀቕ ኣስዕብ ኣቢሉ ግን ነታ ምስ ተጋድሎ ዝተተሓዘት ቃላት ብምጥቃም እንታይ ይብሎ መከራ ጽገብ ካልኦት ከገብረን ዝግብኦ ነገራት ነቲ ሐዋርያው ጢሞቴዎስ ይነግሮ እዩ እተን ብፍላይ ግን ክንጸቅጠለን ዝግብአና ንስኻ ግና ብኩሉ ተጠንቀ መከራ ጽገብ ግብሪ ወንጌላዊ ድማ ግበር አገልግሎትካ መልእ ይብሎን ጢሞቴዎስ
ናብ ኩለን ኣብያተ ክርስትያናት ኣብ ዝፅሕፈን መልእኽትታቱ ሃዋርያ ጳውሎስ እነዚ ኣዝዩ እዩ ዝፀብጠሉ ብፍላይ ንኣብነት ነታ ኣብ ፊልጲ እትርከብ ቤተ ክርስትያን ግፍሕ ዝበለ ትምህርቲ ይህባ። ኣብኡ ድማ ምስቲ ገድሊ ዝተተሓዘ ምስቲ ግድል ዝተተሓዘ ቃላትን ይጥቀም እዩ። ኣብ ፊልጲ ምዕራፍ ሓደ ካብ ፍቕዲ 27 ክሳብ 30 ካብቶም ተጻረርቲ ብሓደ ነገር እኳ ከይሰንበድኩም እዚ ንኣታትኩም ንጥፍኣት ንኣኻትኩም ግና ንምድሓን ምልክት እዩ። እታ ንምድሓን ትብል ቃል ኣስተውዕሉላ፣ ንምድሓን ምልክት እዩ። እዚ ከዓ ካብ ኣምላኽ እዩ። መፂአ ክሪአኩም እንተ ኮይነ ወይስ ከየለኹ ስለ እምነት ወንጌል ራእይዋ ሞ ሕጂ እውን ነታ እምነት እትብል ቃል ይርያ። ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ራእይዋ ሞ እታ እምነትን እታ ድሕነትን ካብ ግድላዊ ዝኾነ ጉዕዞ ዝፈላለያ ከም ዘይኮና ክነግሮም ከሎ እንታይ ኢልዎም ብሓንቲ ነፍሲ ምሳይ እናተጋደልኩም። ብዛዕባ ገድሊ እዩ ዝዛረብ ዘሎ። ብሓደ መንፈስ ቀጢልኩም ከም እትቆሙ ምእንቲ ክሰምዕ ሓንቲስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን ይብሎ። ኣብ ፍቕዲ 29:30 ድማ ክንሪኦ ከለና እቲ ኣባይ ዝርአኹምዎ ሕጂ እውን ኢሉ ቅፅል ኣቢሉ ትሰምዕዎ ዘለኹም ገድሊ እትሰምዕዎ ዘለኹም ገድሊ ከምኡ ዝበለ እናበፅሓኩም ሳላ ክርስቶስ ምእንታኡ መከራ ድማ ክትፀግቡ እምበር ብኡኡ ክትኣምኑ ጥራይ ኣይኮነን ጸጋ ተዋሂቡኩም ዘሎ። ኣብዚ ኣብ ምዕራባውያን ክዛረቡ ከሎ እንታይ ይብልዎ መስለኩም? እዚ ብእምነት ጥራይ እምነት ግበር እሞ ክድሕን ኢኻ ዝብልዎ እሞ ካልእ ምንም ግድል ከምዘይብልካ ዝወሃብ ትምህርቲ ክንሪኦ ከሎ ንዕኡ እንታይ ኢሎም ይፅውዕዎ መስለኩም? ቺፕ ግሬስ፣ ሕሱር ዝኾነ ጸጋ ኢሎም እዮም ዝፅውዕዎ። ቃል ኣምላኽ ዘይምህረና ወንጌል ዘይምህረና ዓይነት ድሕነት ከም ዝኾነ ክነግሩና ከሎ እዮም ከምኡ ዝብሉና። ስለዚ እታ እምነት ትኹን እታ ብእምነት እንጓዓዛ መገዲ እታ መገዲ ህይወት ዝኾነት ምስ ምንታይ ዝተተሓዘት እያ? መከራ ድማ ክትፀጉ እቲ ኣባይ ዝርአኹምዎ ይብሎም ነቲ ናቱ ህይወት ክግምግሙ ከሎ ሕጂ እውን ኣባይ እትሰምዕዎ ዘለኹም ሓንቲ ቃል ዝጥቀማት እያ፣ ገድሊ። ገድሊ ከምኡ ዝበለና በፅሓኩም ሳላ ክርስቶስ ምእንታኡ መከራ ድማ ክትፀግቡ እምበር ብእኡ ክትኣምኑ ጥራይ ኣይኮነን ጸጋ ተወሂብኩም ዘሎ ኢሉ ሃዋርያ ጳውሎስ ይርኦም። ኣብ ሙሉእ መልእኽትታቱ እየ ዝብል ዘሎ። ኣብ ሙሉእ መልእኽትታቱ ሲ ኣብ ሓንቲ ቦታ ወይ ኣብ ክልተ ቦታ ኣይኮነን። እቲ ድሕነትን እቲ መከራ ምፅጋብን እዚ ናይ ግድል መገዲ ምዃኑን ክንጋደል ከም ዝግባኣና ብኩሉ ክምህረና ኢና ንሪኦ ሓዋርያ ጳውሎስ ኣብ ወንጌሉን ከይተረፈ ኣብ ወንጌል ሉቃስ 13:24 ንኣብነት እንታይ ይብለና? እታ ቅድም ኣብ መእተዊና ዝተጠቐምኩላ እዚኣ ንሱ ከዓ በሎም ንጎይታ ናይ ኢየሱስ ክርስቶስ እዩ ንሱ ዝብሎ ብዙሓት ከኣቱ እና ደለዩስ ከም ዘይኮነሎም እብለኩም ኣለኹ እሞ በታ ጸባብ ደገ ንምእታው እንታይ ግበሩ? ተጋደሉ። ኣስዒብ ኣቢሉ ሃዋርያ ጳውሎስ ድማ ኣብ ምዕራፍ 3:14 ናብቲ ዕላማ ኣቢሌ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ ምስ በለ ዳሕራ መወዳእታ ዝብላ ኣስዕብ ኣቢሌ ክነግረኩም ኢኒ። ኣብ ቆሎሴ ግን ተደጋጋሚ ነዛ ኣብ ቆሎሴ ትርከብ ቤተ ክርስቲያኑን ከምኣ እዩ ዝብላ ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እንታይ ይገብር ኣለኹ ኢልዎም
እናተጋደልኩ እፅዕር ኣለኹ ንዕብራውያኑን ክፅሕፈሎም ከሎ ካብኡ ዝተፈለየ መልእኽቲ ኣይኮነን ዝነገሮም ምስ ሓጢኣት ብምቅላስኩም ግና ክሳዕ ኣብ ደም እትበፅሑ ኣይተቃወምኩምን። ብፍላይ ነዞም እዚ ሕሱር ዝኾነ ድሕነት ትምህርቲ ዝምህሩ ሰባት እንታይ እዩ ዝብልዎም ዝብሎም ዘሎ ሐዋርያ ጳውሎስ ምስ ሓጢኣት ብምቅላስኩም ግና ክሳዕ ኣብ ደም እትበፅሑ ኣይተቃወምኩምን። እዚ ዝጥቀመሉ ቋንቋ ምርኣይዎ ናይ ገድሊ ቋንቋ እዩ ዝዛረብ ዘሎ። ናይ ደም ክሳብ ደም እዩ ዝብል ዘሎ። ክሳብ ደም እትበፅሑ ናይ መስዋእትነት ዘረባ እዩ ዝዛረብ። ከምቲ ክብሎ ዝፅናሕኩ ድማ ሕልፍ ኢሉ እውን እንታይ ይብሎም ነተን ብዙሕ ገድልን ስቃይን ተዓጊስኩም ብርሃን እተቐበልኩምለን ቀዳሞት መዓልትታት ዘክርወን። ገድልን ስቃይን ተዓጊስኩም ብርሃን እተቐበልኩምለን ይብሎ። ንሮማውያን ድማ ክፅሕፈሎም ከሎ ኣብ ምዕራፍ 15 ፍቅዲ 30 ክሳብ 32 ኣሕዋተየ ካብቶም ኣብ ኣይሁድ ዘለዉ ዘይኣምኑ ክድሕን ኣገልግሎተይ ንኢየሩሳሌምን ኣብቶም ቅዱሳን ስሙር ምእንቲ ክኸውን ምሳኻትኩም ምእንቲ ክዓርፍሲ ብፍቓድ ኣምላኽ ብሓጎስ ናባኻትኩም ክመፅእ ብጎይታና ኢየሱስ ክርስቶስን ብፍቕሪ መንፈስን ብጸሎትኩም ምእንታይ ምሳይ ናብ ኣምላኽ ክትጋደሉ እምዕደኩም ኣለኹ። ራእይዎም ኣብ ሓደ ወይ ክልተ ቦታ ኣይኮነን ዝብል ዘሎ ምእንታይ ምሳይ ናብ ኣምላኽ ክትጋደሉ እምዕደኩም ኣለኹ። ኣብዚ ዘለናዮ እዋን ብፍላይ ብዛዕባ ግድል ቅዱስ ኣቦና ክሳብ ሰማዕትነት ከም ዓብዪ ኣብነት ክንሪዮ ይግባኣና። ናይ ብሓቂ ከምቲ ሃዋርያ ጳውሎስ ኣብ መወዳእታ ግድሉ ንጉዕዞ ህይወቱ ክግምግማ እከሎ ንጢሞቴዎስ ሃዋርያኡ ከም ዝበሉ ኣነስ ድሮ ክስዋእ ቀሪበ ኣለኹ ረኣይዋ እሞ እታ ክስዋእ እትብል ቃልሲ ናይ ግድል ናይ ገድሊ ቃል እያ። ኣነስ ድሮ ክስዋእ ቀሪበ ኣለኹ መዓልቲ ሞተይ እውን በፂሓ እያ ክብል ከሎ ንሙሉእ ህይወቱ ንድሕሪ ተመሊሲኡ ሕጂ ዝግምግማ ዘሎ እታ መጥመሪት ዘረባኡ ግን እንታይ ትብል እያ? ሰናይ ገድሊ ተጋዲለ እየ ጉያይ ወዲአ ንዓኣ ድማ ምስታ እምነት ከተሓሕዛ ከሎ እንታይ ይብል? ነታ እምነቱን ሓልየያ እየ። ኣስተውዕሉ፣ ሰናይ ገድሊ ተጋዲለ እየ ነታ እምነቱን ሓልየያ እየ። እምበኣርከስ እዚ ብእምነት እንረኽቦ ድሕነት ካብቲ ሰናይ ዝኾነ ገድሊ ዝፍለ ነገር ከም ዘይኮነ መገዲ ፃዕሪ ከም ዝኾነ መገዲ ኣጎኒዞ ማይ ከም ዝኾነ መፅሓፍ ቅዱስ ብንፁር እዩ ዝምህረና። ቃል ኣምላኽ ብንፁር እዩ ዝምህረና። እዚ ዘሎናዮ እዋን ምስ ስጋ እንቃለሰሉ እዋን ግድል እዩ። ዕለታዊ መዓልታዊ ምስ ስጋ እንቃለሰሉ ግድል እዩ። ክሳብ መስዋእትነት ማለት እዩ። ሎሚ ብዛዕባ ጾም እንዛረበሉ ትምህርቲ እኳ ኣይኹን እምበር እቲ ጾም ክንፀውም ከለና እንታይ ዲና እንገብር? ነቲ ድልየት ስጋ፣ ነቲ ፍትወት ስጋ ንዕኡ ኣብ ትሕቲ መግዛእትና ኣብታ መጀመርያ ዘንበብ ኩልኩም ቅዱስ ጽሑፉን ንስጋይ ከግዝኦ ዝበሎ ሓዋርያው ጳውሎስ ምስኡ ዝተተሓዘ እዩ። ወይ ስጋ ክቆፃፀረና እዩ ወይ ድማ ንሕና ነቲ ስጋና ክንቆፃፀሮ ኢና ብእምነትን ብሓይሊ ኣምላኽን። ስለዚ ሎሚ ሕፅር ብዝበለ እዛ ትምህርቲ ዘቕረብ ኩልኩም እንታይ ትብል እያ? ንሕና እውን እንተኮይና ኣመንቲ ጥራይ ዘይኮንና ክርስትያናት ጥራይ ዘይኮንና ናይ እምነት ተጋደልቲ ኢና።
ምስ ገድሊ ድማ እቲ ኸይድ መን ኣሎ ኤርትራዊ ንኣሽቱ እንተኮይኖም ወይ ኣቦኡ ወይ ኣድኡ ወይ ኣሕዋቱ ወይ ድማ ካብ ኩሉ ኣዝማዱ ሓደ ኣይኮነን ክልተ ኣይኮነን ክሳብ ዓሰርተ ክልተ ኣዝማዱ ዘይተሰውኡሉ መን ኣሎ? ስለዚ ብዛዕባ እዚ ንሕና ሒዝናዮ ዘለና ናይ እምነት መገዲ ክንሓስብ ከሎና ናይ ግድል ጉዕዞ ከም ዝኾነ ክንሓስበሉ ኣለና። ንዕኡ ሓሲብና ድማ ንቅድሚት ክንከይድ ኣሎና። እግዚኣብሔር ነዚ ሕጂ ሒዝናዮ ዘሎና ናይ ጾምን ጸሎትን እዋን ናይ ሱባኤ ግዜ ይባርኸልና። እግዚኣብሔር ግድልና ድማ ይስመረልና። ብዙሕ ግዜ ናብቲ ቅድም ዝበልክዎ ክምለስ እንድሕር ኮይኒ ኣብ ቤተ ክርስትያን ውሽጢ እንጥቀመሉ ክቡር ዝኾነ ቅዱስ ዝኾነ ቃላት ክሓስር ከሎ ኣይንርኣዩ ኢለኩም ቅድሚ 15 ዓመት ኣብ ኢትዮጵያ ውሽጢ ግድል ዶ ጸድፊ ዝብል መጽሓፍ ተጻሒፉ ንዓይቲ ኦርቶዶክስ ኣማኒ እዩ እሞ እስኪ ነዚኣ ኣሚኑ ነዚኣ ኣንቢቡ ነቲ ሒዝዎ ዘሎ መገዲ ጌጋነቱ ተረዲእዎ ናብ ካልእ መገዲ ክኸይድ ኢሎም ሰባት ከም ስርዓት ስራሐ ኢሎም ነቲ መጽሓፍ ፅሒፎ ሰዲዶምለይ ነቲ መጽሓፍ ድማ ብምሉእ ኣንቢቤ እዩ እየ። ክሳብ ክንዲ ምንታይ ነቲ ክቡር ዝኾነ ነቲ ቅዱስ ዝኾነ መጽሓፍ ቅዱሳዊ ዝኾነ ቃላት ግን ኣብ ዓለም ክረክስ ከሎ እምነትና እንተዘይፈሊጥና ንሕና እውን ነቲ ቅዱስ ዝኾነ ቃላት ክንራኽሶ ንኽእል ኢና። ከምቲ ኣብ መጀመርያ ዝገለጽኩልኩም ከም ኣብነት ገይረ ንኣብነት ንሓደ ምንም ዋጋ ክወሃቦ ዘይክእል ነገር እንታይ ኢሎም ይፅውዕዎ? ፍሬከርሲቲ። ንሕና ፍሬከርሲቲ ክንብል ከሎና ምስትሕራ ስንካዊ ኢና ንዛርብ ረኣዩ። ፍሬከርሲቲ ማለት እንታይ ማለት እዩ? ነዴና ቅድስት ድንግል ማርያም ሲ ኣብ ማህፀና ዝርከብ ጎይታናን መድሓኒናን ኢየሱስ ክርስቶስ እዩ። ግን ትርጉሙ ብዘይምፍላጥ መብዛሕትኡ ግዜ ብለዋህነት ዝግበር ነገር እዩ፣ ብተንኮል ዝግበሩን ነገር ኣይኮነን። ግን ክንሰምዖ ከለና ኣነ ንስኻትኩምን ክነስተምህለሉ ዘለና ነገር እዩ። ንሓደ ዋጋ ክወሃቡ ዘይግባአ ነገር ስንክሳር ይብልዎ እንታይ ማለት እዩ? ንሱ ኣብ መወዳእታ ከምኡ ክዛረበኩም ብዛዕባኡ ቁርብ ክዛረበኩም ኢለ ነጊረኩም ስለ ዝነበርኩ ክዛረበኩም መፅሓፍ ቅዱስ ብቀኖና ዝተዓፅቦ መፅሓፍ እዩ። ማለት ኣብ ብሉይ ኪዳን ኣበይ ተጀሚሩ ኣበይ ከም ዝወዳእ ንፈልጥ ኢና። ሓድሽ ኪዳን እውን እንተኾነ ብቀኖና መጀመሪኡ ኣበይ ምዃኑ ንፈልጥ። እተን 17 መጻሕፍቲ ዝቕየራ መጻሕፍቲ፣ ዘይቅየራ መጻሕፍቲ፣ ዘይውሰኸለን መጻሕፍቲ ምዃነ ንፈልጥ ኢና ብቀኖና ማለት እዩ። ሓንቲ መጽሓፍ ኣላ ግን ዘይተዓፅወት ዓይነት ያታ መጽሓፍ ሰቡ መቕሩብ ግብረ ሃዋርያት ከም ቅዱስ ጽሑፍ ዘይተዓፅወት መጽሓፍ እያ። ግን ከምታ ዘይተዓፅወት ገይሮም ድማ ቦታት ኣቕሪቦማ ኣብታ መጽሓፍ ቅዱስ ሓሙሸይቲ መጽሓፍ ኮይና ቀሪባ ኣላ ደድሕሪ ወንጌል ማለት እዩ። ኣርባዕቲኦን ወንጌላት እንታይ ንማለት ኢና ነዚ እንብል ዘሎና? ግብረ ሃዋርያት ነተን ቀዳሞት 30 ዓመታት ናይ ክርስትና ታሪክ ናይተን ቀዳሞት 30 ዓመታት ዝመዝገበ መጽሓፍ እዩ። ንርኣይዎ እሞ ክንርኢ ከለና ግን እንታይ ና ንገብር? እተን ቀዳሞት 30 ዓመታት ተመዝጊበን፣ እተን 30 ዓመታት ምስ ተመዝገባ ግን ናይ 30 ዓመት ታሪክ እዩ ዝምዝግበልና ማለት እዩ። ድሕሪኡ ክርስትና ታሪክ የብሉን ማለት እዩ። ታሪክ ኣለዎ እምበር ቤተ ክርስቲያን ነዚ ከመይ ገይራ እያ ኣሕርያቶ ነቲ ድሕሪኡ ዝሓለፉ ኣቦታት ኩሎም መስዋእትነት ዝኸፈሉ ኣቦታት ከምዚ ቅዱስ ኣቦና ኣቦና ኣንጦኒዮስ ብመስዋእትነት ድሕሪ 16 ዓመት ዝሓለፉ ቤተ ክርስቲያን ንዕኡ እትምዝግበሉ መገዲ ኣዳልያ ኣብቲ መጽሓፍ ቅዱስ ውሽጢ ኣየተወቱን
ግን ከም ክቡር ነገር ገይራ ደማ ንዑኡ ኣብ ቤተ ክርስቲያን ተኣቕቦ ንሱ ብቋንቋ ግሪክ ሲናክሳርዮን ይበሃል። እንታይ ማለት እዩ? ኣብ ናይ ሮማ ቤተ ክርስቲያን ቡክ ኦፍ ማርተርደም እዮም ዝብልዎ መፅሓፍ ናይ መስዋእትነት ዝኸፈሉ መፅሓፍ ኢሎም እዮም ዝፅውዕዎ። ንሕና ድማ እቶም ግድሎም ዝወድኡ ሰባት ዝምዝገበሉ መፅሓፍ እዩ። ሕጂ ነፍሲ ወከፍ ሰንበት ኣብ ቤተ ክርስቲያን ውሽጢ ቅዱስ ፅሑፍ ክንበብ ከሎ ቀዳማይ ዲያቆን ካብ መልእኽታት ሃዋርያ ጳውሎስ የንብብ፣ ካልኣይ ዲያቆን ካብ እዘን መልእኽትታት ዝበሃላ ድሕሪ መልእኽታት ሃዋርያ ጳውሎስ ተፃሓፋ ኣብ ሓድሽ ኪዳን ውሽጢ ካብአን የንብብ። እቲ ከም ንፍቂ ካህን ኮይኑ ዘገልግል ካህን ድማ ካብ ግብሪ ሃዋርያት የንብብ። እታ ዘይተዓፅወት መፅሓፍ ዝብለኩም ዘለኹ ድሕሪኡ እቲ ካህን ካብ ወንጌል ኣንቢቡ በቲ ወንጌል መሰረት ድማ ስብከት ይስበኽ። ከምኡ ገይራ ያ ቤተ ክርስቲያን ሰሪዓቶ ዘላ። ምስኡ ግን ብዝተተሓዘ ንበይኑ ካብቲ ሲናክሳርዮን ወይ ድማ ሲንክሳር ዝበሃል መፅሓፍ ዲያቆን የንብብ። ንምንታይ እዩ ንዕኡ ዘንብብ? ምክንያቱ ነዚ ግድል ተጋዲሎም ብመስዋእትነት ዝሓለፉ ቀዳሞት ኣቦታት፣ ቀዳሞት ምእመናን ታሪኮም ተመዝጊቡ ስለ ዘሎ እዩ። ኣብዚ ቀረባ እዋን ኣብ ኩላትና ከም ንዝክሮ ኣብ ሊብያ ውሽጢ ኢትዮጵያውያንን ኤርትራውያንን ክርስቲያናት ብምዃኖም ብኣይሲስ ከም ዝተሓርዱ ንፈልጥ ኢና። ቅድሚኡ ግን 30 ዝኾኑ ግብፃውያን ድማ ስለ እምነቶም ወይ እምነትኩም ቀይሩ ወይ ድማ ክትስውኡ ኢኹም ተባሂሎም እቲ ኣዝዩ ዘሰንብል ስእልታት ዝርእናዮ ዝተሰውኡ ኣለዉ። ኣብ ግብፂ ኬርና ክንሪኦ ከለና ንዕኦም ሕጂ ኣትናቶም ስንክሳር ኣእትዮም እዮም። ስለ እምነቶም ተጋዲሎም እዮም፣ ተሰዊኦም እዮም። ስለ እምነቶም ረኣይዎም፣ ስለ እምነቶም እምነት ትብል ቃል ዘክርዋ ተጋዲሎም እዮም። እታ ገድሊት ትብል ቃል ዘክርዋ ተሰዊኦም እዮም። እዞም ሰባት እዚኦም ኣብ ሙሉእ ታሪክ ንዝተገብረ ድማ ንሕና እውን ኣብነቶም ምእንቲ ክንስዕብ ኣብ ቤተ ክርስቲያን ነዞም ስለ እምነቶም ተጋዲሎም ዝተሰውኡ ሰባት ቤተ ክርስቲያን ንዕኡ ዓቂባ ኣብነቶም ንክንወስድ ድማ ካብኡ ክንበበልና ከሎ ፅን ኢልና ንሰምሮ። መፅሓፍ ቅዱስ ድዩ ኣይኮነን? መፅሓፍ ገድሊ ድዩ? እወ ገድሊ ኣመንቲ ገድሊ ሰማእታት እዩ። ካብኡ ኸ ተማሂርናን ሰሚዕናን ክንርባሕ ድና? እወ ህይወትና ከምቲ ተጋዲሎም ንነፍሶም ክሳብ መስዋዕትነት ዘቕረቡ ሰባት ንሕና እውን ኣብነቶም ክንስዕብ ሃዋርያ ጳውሎስ ይነግረና እንድዩ ከምቲ ኣነ ንእስዓብኩ ንስኻኩም ድማ ኣብነተይ ሰዓቡ ኢሉ ይዛረብ እንድዩ። ንሕና እውን ኣብነቶም ክንስዕብ ቤተ ክርስቲያን ትምህረና። ስለዚ ሎሚ እወ ኣመንቲ ኢና፣ ኣመንቲ ክርስትና ኢና። ካብኡ ንላዕሊ ግን ናይ እምነት ተጋደልቲ ድማ ከም ዝኾንና ክስወጠና ክኽእል ኣለዎ። ስለዚ እግዚኣብሔር ነዚ ጀሚርናዮ ዘሎ ናይ እምነት ግድል ጉዕዞ ብዓወት ንኸፈፅመና ናይ ኩላትና ጸሎት ክኸውን እምነ በዛ ሓፃር ትምህርቲ ድማ ተባሪኩም ክትኮኑ ተስፋ ገብር። እግዚኣብሔር ምስ ኩላትና ይኹን። ፅን ኢልኩም ስለ ዝሰማዕኩም ድማ የመስግነኩም።